ዕዙዝ ሰላምታና ተቐበሉ። ፈነውና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 25 ለካቲት ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን እየ። ፈለማ ግን ሓበሬታ ኣለና። ዝኸበርኩም ተኸታተልቲ፣ ኣብ ዘቤታዊ ጉዳያት ዘተኮረ ሳልሳይ ክፋል ቃለ መሕትት ክቡር ፕሬዚደንት ኢሳያስ ኣፈወርቂ ንዝመጽእ ቀዳም 4 መጋቢት ተመሓላሊፉ ከም ዘሎ ንሕብር። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ማእከላይ ባይቶ ሃገራዊ ኮንፈደሬሽን ሰራሕተኛታት ኤርትራ ራብዓይ ምዱብ ኣኼብኡ ኣቃኒዑ። ኣብ ምምሕዳር ከባቢ ዓዲ ዑመር ንኡስ ዞባ ተሰነይ ዘጋጠመ ባርዕ ሓዊ ኣብ ጫካታት ጉድኣት ኣውሪዱ። ብምትሕብባር ኤርትራውያንን ጀርመናውያንን ክኢላታት ኣብ ሆስፒታል ሓሊበት ንግዳያት ቃጸሎ መጥባሕቲ ይካየድ ኣሎ። ብርክት ዝበላ ሃገራት ኤውሮጳ ኣብ ልዕሊ ሩስያ ይውሰድ ንዘሎ ናይ እገዳ ስጉምታት ይቃወማ ኣለዋ። ተጻብኦታት ሃገራት ምዕራብ ንሃገሩ ዘይተደልየ ስጉምቲ ክትወስድ ዝደፋፍእ ምዃኑ መንግስቲ ኢራን ኣጠንቂቑ። ኣብ ቱርክን ሶርያን ብዝተኸስተ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 50,000 በጺሑ። ዝርዝር ዜና። ማእከላይ ባይቶ ሃገራዊ ኮንፈደሬሽን ሰራሕተኛታት ኤርትራ ራብዓይ ምዱብ ኣኼብኡ ኣቃኒዑ። ካብ ህዝባዊ ርክባት ናይቲ ማሕበር ዝተላእከ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝጊሄር ከቕርቦ እዩ። ማእከላይ ባይቶ ሃገራዊ ኮንፈደሬሽን ሰራሕተኛታት ኤርትራ ብ23ን 24ን ለካቲት ራብዓይ ምዱብ ኣኼብኡ ኣብ ኣስመራ ኣቃኒዑ። ኣብቲ ኣብ ኣብያተ ጽሕፈት ዞባታትን ማእከላይ ቤት ጽሕፈትን ዝነጥፉ ኣባላት ማእከላይ ባይቶ ዝተሳተፍዎ ኣኼባ፣ ምኽትል ዋና ጸሓፍን ሓላፊ ክፍሊ ምውዳብን ኣቶ ክብረኣብ ኪዳነ፣ ጸብጻብ ንጥፈታት ስራሕ 2022፣ ውጥን ስራሕ 2023 ኣቕሪቡ። ሃገራዊ ኮንፈደሬሽን ሰራሕተኛታት ኤርትራ ውዳቤታቱ ንምሕያል፣ መሰረታውያን ማሕበራት ኣብያተ ጽሕፈት ክኸፍታን ናይ መሳለጥያ ኣቕርቦት ክወሓሰለንን ይስርሓሉ ከም ዘሎ ዝገለጸ ኣቶ ክብረኣብ፣ ብውልቅን ብመልክዕ ተራድኦታትን ኣብ ሕርሻ ኣብ ዝነጥፉን ብዝሒ ዘለዎም መንእሰያት ሰራሕተኛታት ኣብ ዝሓቖፋ ትካላትን ምስ ዘሎ ሰፊሕ ናይ ምውዳብ ተኽእሎ ተበግሶታት ይውሰድ ከም ዘሎ ኣብሪሁ። ኣቶ ክብረኣብ ኣስዒቡ፣ ሃገራዊ ኮንፈደሬሽን ሰራሕተኛታት ኤርትራ ንመንእሰያት ሞያ ኣብ ምዕጣቕን ኣብ ምምዕባልን፣ ኣብ ምሕያል ደቂ ኣንስትዮ ምስ ዕዮ ኣብ ዝተኣሳሰር ጉዳያት፣ ኣብ ምድራዕ ልምዓታዊ ወፈራታት፣ ከምኡ እውን ኣብ ምድላብ ንቕሓት ድሕነትን ጥዕናን ኣብ ቦታ ስራሕ ዘተባብዕ ስራሕ ከም ዝተዓመ ገሊጹ። ንዝምድናታት ወጻኢ ብዝምልከት፣ ነቲ ክኸይድ ዝጸንሐ ዞባውን ኣህጉራውን ዝምድናታት ኣብ ምዕቃብን መሻርኽቲ ኣብ ምስሳንን ጽቡቕ ስራሕ ከም ዝተሰርሐ ብምጥቃስ፣ ምስ ሃገራዊ ኮንፈደሬሽን ሰራሕተኛታት ኤርትራ ምሕዝነት ክፈጥራ ዝኽእላ ማሕበራት ሰራሕተኛታት ምልላይን ምስሊ ኮንፈደሬሽንን ሃገርን ዝኹልዕ ዋዕላታት ምስራዕን ኣገዳሲ ምዃኑ ኣስሚሩሉ። ኣብ መወዳእታ፣ ምቋም ኣካያዲት ሽማግለ ኣብ ዞባታት፣ ምክያድ ጎስጓሳትን ሰሚናራትን ኣብ ትካላት፣ ምዕባይን ምቁጽጻርን ውጽኢት ኣባላት፣ ምጽፋፍ ማዕከን ሓበሬታ ሰራሕተኛታት፣ ምስራዕ ዓውደ ዘተ ስሉሳዊ ዝምድናታት፣ ምምልማል መንእሰያት ካድራት ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ምሕያልን ምክትታልን ኮሚቴታት ድሕነትን ጥዕናን ኣብ ቦታ ስራሕ፣ ምሕያል ማእከላት ሞያዊ ስልጠና ሰራሕተኛታት ኣብ ዞባታት፣ ከምኡውን ምዝዛም ሓድሽ ህንጻ ሃገራዊ ኮንፈደሬሽን ሰራሕተኛታት ኤርትራ ካብ ቀንዲ መደባት ስራሕ 2023 ምዃኑ ገሊጹ። ተሳተፍቲ ብወገኖም ኣብ ዝቐረበ ጸብጻብን ውጥን ስራሕን ዕቱብ ዘተ ኣካይዶም። ኣብዚ ንክልተ መዓልቲ ዝተኻየደ ራብዓይ ምዱብ ኣኼባ ማእከላይ ባይቶ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት፣ ኣብ ቁጠባዊ ፖሊሲ መንግስቲ ኤርትራ፣ ማሕበራዊ ፍትሒ ንምርግጋጽን ምዕሩይ ዕድላት ንምፍጣርን ኣብ ዝግበር ዘሎ ጻዕርታት፣ ከምኡውን ኣብ ገስጋስ ቁጠባ ኤርትራ ኣተኲሩ ሰፊሕ መግለጺ ሂቡ። ኣብ ምምሕዳር ከባቢ ዓዲ ዑመር ንኡስ ዞባ ተሰነይ ዱባቴብ ኣብ ዝተባህለ ቦታ ካብ 1 ለካቲት ጀሚሩ ን5 መዓልታት ዝቐጸለ ባርዕ ሓዊ ኣብ ሃብቲ ገረብን እንስሳ ዘገዳምን ጉድኣት ኣውሪዱ። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተስፋማርያም በርሀ ኣብ ዝሃቦ ሓበሬታ፣ በቲ ባርዕ ኣብ ኣስታት 100 ሄክታር ዝነበረ ሳዕርን ኣግራብን ከም ዝተሃሞኸ ገሊጹ። እቲ ከባቢ ኣግራብ ዝበዝሖ ስለ ዝኾነ፣ ነቲ ባርዕ ብመጥፋእቲ ሓዊ ንምቁጽጻር ዝተኻየደ ጻዕሪ ብድሆ ከም ዘጋጠሞ እውን ኣፍሊጡ። ጠንቂ ናይቲ ባርዕ ዛጊት ብንጹር እኳ እንተዘይተፈልጠ፣ ኣብቲ ከባቢ ሽዱሽተ ሓዊ ዝተኣጉዶ መፍሓሚ ቦታታት ስለ ዝተረኽበ፣ ካብኡ ዝተበገሰ ክኸውን ከም ዝኽእል ኣፈናዊ ግምት ኣሎ። ኣብ ዝሓለፈ ሽዱሽተ ኣዋርሕ ኣብ ምምሕዳር ከባቢ ፋንኮ ኣብ 15 ሄክታር፣ ኣብ መንጎ ምምሕዳር ከባቢ እንጅሓይንን ካምቦ 9ን ኣብ 10 ሄክታር፣ ኣብ ሕመራይ ሓሪክ፣ ኣብ ውራስን ዓሊ ገረዳን ከኣ ብጠቕላላ ኣብ 200 ሄክታር ሓደጋ ባርዕ ከም ዘጋጠመ፣ ከም ሳዕቤኑ ድማ ኣስታት 3000 ኣግራብን ብርክት ዝበለ ሳዕርን ከም ዝተሃሞኸ እቲ ሓበሬታ ወሲኹ ኣፍሊጡ። ዘጋጥም ሓደጋታት ባርዕ መብዛሕትኡ ብሰንኪ ዘይጠፍአ ሽጋራን ጓሶት ኣጉዲዶም ዝገድፍዎ ሓውን ኮይኑ ምጽንሑ ዝሓበረ ኣቶ ተስፋማርያም፣ ኣብዚ እዋን እዚ ገኒኑ ዝረአ ዘሎ ጠንቂ ባርዕ ግና ንሕርሻዊ መዓላ ተባሂሉ ዝቃጸል ቆጥቋጥን ንጥፈታት ምፍሓምን ስለ ዝኾነ፣ ዜጋታት ልዑል ጥንቃቐ ክገብሩ ተላብዩ። ዱባቴብ ካብ መስመር ተሰነይ ባረንቱ ንሸነኽ ደቡባዊ ምብራቕ ኣብ ዝርከብ ገማግም ሩባ ጋሽ ባርካ ዝርከብ ብጽዑቕ ኣግራብ ዝተሸፈነ ቦታ እዩ። ብምትሕብባር ኤርትራውያንን ጀርመናውያንን ሓካይም ኣብ ሃገራዊ መወከሲ ሆስፒታል ሓሊበት ንግዳያት ቃጸሎን ተፈጥራዊ ጸገማት ኣጻብዕቲ ዘለዎምን ፍሉይ መጥባሕቲ ይካየድ ኣሎ። በቲ መደብ ኣብ ውሽጢ ሓሙሽተ መዓልታት ን36 ዜጋታት መጥባሕቲ ከም ዝተኻየደ ኣብ ክፍሊ መጥባሕቲ ዓጽምን ጅማትን ክኢላ መጥባሕቲ ነርስ ፋሲል ገብሩ ሓቢሩ። ምስዞም ኣብ ዓመት ክልተ ግዜ እናተመላለሱ ኣገልግሎት ዝህቡ ጀርመናውያን ክኢላታት ብምትሕብባር ውጽኢታዊ ስራሕ ይዕመም ከም ዘሎ ዝጠቐሰ ሓላፊ ክፍሊ ቃጸሎ ነርስ ከሰተ ብርሃነ ብግዲኡ፣ ኣብ መጻኢ ብዓቕሚ ኤርትራውያን ክኢላታት ዝሰላሰለሉ መንገዲ ንምፍጣር ዝሕግዝ ባይታ ይጣጣሕ ከም ዘሎ ገሊጹ። ቃጸሎን ተፈጥሮኣዊ ጸገማት ኣጻብዕትን ዘጋጠሞ ዜጋ ብእዋኑ ናብ ሕክምና ክመጽእ ዝመኸረት ካብ ክፍሊ መጥባሕቲ ሓኪም ኣብርሃጽዮን ክብሮም ድማ፣ እቶም ጀርመናውያን ክኢላታት ጎኒ ጎኒ እቲ ሞያዊ ሓገዞም ፍልጠቶም ኣብ ምትሕልላፍን ምስ ዘመናዊ ቴክኖሎጂ ሕክምና ኣብ ምልላይን እውን ኣበርክቶ ይገብሩ ከም ዘለዉ ኣረዲኣ። ኣብ 1999 ጀሚሮም ኣብ ኤርትራ ብሞይኦም የበርክቱ ከም ዘለዉ ዝሓበሩ እቶም ጀርመናውያን ሓካይም፣ ብሚኒስትሪ ጥዕና ንዝግበረሎም ምትሕብባር ብምምስጋን፣ ናብ መጻኢ ብዝለዓለ ክሰርሑ ድልዋት ምህላዎም ኣረጋጊጾም። ኣብ ዓዲ ቀይሕ ብዛዕባ ተሳታፍነት ኣብ መኣዲ ትምህርቲ ብሓፈሻ፣ ተርእዮ ምንቁልቋል ተሳታፍነት ደቂ ኣንስትዮ ኣብ ምብራቓዊ ኣጻድፍ ንምፍዋስ ድማ ብፍላይ ዝዘተየ ርክብ ብ21 ለካቲት ተኻይዱ። ኣብቲ ዝምልከቶም ኣካላት ዝተሳተፍዎ ርክብ፣ ኣብ ዓመተ ትምህርቲ 2021 2022 ተሳታፍነት ደቂ ኣንስትዮ ብሓፈሻ 34.7 ሚእታዊት ከም ዝነበረ፣ እንተኾነ ኣብ ካልኣይ ደረጃ ናብ 21 ሚእታዊት ከም ዝወረደ ዝጠቐሰ ጸብጻብ እቲ ንኡስ ዞባ፣ ነዚ ንምሕያል ውህደት ኩለን ኣካላት ክዓዝዝ ጸዊዑ። ጠንቅታት ንምፍላጥ ድሕሪ ዝተኻየደ ዘተ፣ ምቁራጽ ንምግታእ መራሕቲ ሃይማኖትን ወለድን ብዕቱብ ክሰርሑ፣ ኣገልግሎት ትምህርቲ ብቐረባ ንምውሓስ ጥርናፈ ዓድታት ክድፈኣሉ፣ ወለዲ ኩነታት ደቆም ንምፍላጥ ምስ መምህራን ጥቡቕ ዝምድና ክገብሩ፣ ከምኡውን ኣገዳስነት ትምህርትን ተሳታፍነት ደቂ ኣንስትዮን ንምስራጽ ጎስጓሳት ክካየድ ዝብል ርእይቶታት ቀሪቡ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋይ ብወገኑ፣ እናነከየ ዝመጽእ ዘሎ ተሳታፍነት ተማሃሮ ንምግታእ ንቑሕ ተራ ናይ ነፍሲ ወከፍ ዜጋ ኣገዳሲ ምዃኑ ብምጥቃስ፣ ወለዲ ብቐንዱ ንደቆም ናብ መኣዲ ትምህርቲ ክልእኩን ከተባብዑን ተላብዩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ኣብ ምብራቓዊ ኣጻድፍ ዘሎ ትሑት ተሳታፍነት ኣብ ክብ ንምባል፣ ኣመሓደርቲ ከባብን ዓበይቲ ዓድን ብውህደት ክሰርሑ፣ ኣብ ካልኣይ ደረጃ ዝረአ ዘሎ ምቁራጽ ደው ንምባል ድማ ብንጥፈት ክዋስኡ ተማሕጺኑ። ኣብ መወዳእታ ተሳታፍነት ተማሃሮ ክሕይል እትጉስጉስ ኮሚቴ ተመሪጻ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ብርክት ዝበላ ሃገራት ኤውሮጳ ኣብ ልዕሊ ሩስያ ዝውሰድ ዘሎ ናይ እገዳ ስጉምታት ነታ ኣህጉር ኣብ ከቢድ ቁጠባዊ ቅልውላው ይሸማ ከም ዘሎ ይገልጻ ኣለዋ። እተን ሃገራት ነዚ ዝሓበራ 10 ኣባል ሃገራት ኤውሮጳዊ ሕብረት ኣብ ልዕሊ ሩስያ ናይ 10ይ ዙርያ እገዳ ከም ዘጽድቓ ድሕሪ ምቅልሑ እዩ። ነቲ እገዳ ንኪዳን ሰሜን ኣትላንቲክ ኔቶ ብቐንዱ ድማ ንኣሜሪካ ንምድጋፍ እንተዘይኮይኑ ንህዝብታት ኤውሮጳ ኣብ ከቢድ ማሕበረ ቁጠባዊ ጸገማት ዘውድቕ ምዃኑ ተሓቢሩ። ኣሜሪካ እውን ኣብ ልዕሊ ሩስያ ሓድሽ እገዳ ከም ዘጽደቐት ዝጠቐሱ ጸብጻባት ሩስያ ተመሳሳሊ መልሰ ግብሪ ክትህበሉ ከም እትኽእል ይእምቱ። ሩስያ ኣቐዲሙ ኣብ ልዕሊኣ ንዝተበየነ ተመሳሳሊ በይናዊ እገዳታት ሃገራት ምዕራብ ተመጣጣኒ ዝበለቶም ምላሽ ክትህበሉ ምጽንሓ ይዝከር። እዚ ሕድሕዳዊ ስጉምታት እዚ ንቁጠባዊ ቅልውላው ኣህጉር ኤውሮጳ ልዕሊ ዝኾነ ካልእ እዋን ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ቁጠባ ዓለም ብሰንኪ ኲናት ዩክሬንን ኣብ ልዕሊ ሩስያ ዝጸድቕ ዘሎ እገዳታትን ናብ ደረጃ ዝሕታለ ክወርድ ከም ዝኽእል ክኢላታት ክእምቱ ጸኒሖም እዮም። ተጻብኦ ሃገራት ምዕራብ ንሃገሩ ዘይተደልየ ስጉምቲ ክትወስድ ክደፋፍኣ ምዃኑ መንግስቲ ኢራን ኣጠንቂቑ። እቲ መንግስቲ ነዚ መጠንቀቕታት እዚ ዘመሓላለፈ ኤውሮጳዊ ሕብረት ብኣሜሪካ ተደፋፊኡ ንሓለዋ ሰውራ ኢራን ኣብ መዝገብ ሽበራ ከስፍሮ ድሕሪ ምእማሙ እዩ። እቲ ውጥን ኣብ ዞባ ማእከላይ ምብራቕ ጥራይ ዘይኮነ ኣብ ኤውሮጳን ካልእ ከባቢታትን እውን ጸጥታዊ ጸገማቱ ቀሊል ከም ዘይከውን መንግስቲ ኢራን ሓቢሩ ኣሎ። ኢራን ከም መልሰ ግብሪ ናይቲ ካብ ሃገራት ምዕራብ ዝመጻ ዘሎ ተጻብኦታት ወተሃደራዊ ዓቕማ ንምድንፋዕ ብሓፈሻ ኣብ ምምዕባል ነዊሕ ርሕቀት ዝውንጨፍ ዘመናዊ ሚሳይላት ድማ ብፍላይ እተካይዶ ጻዕሪ ከተሐይሎ ምዃና ኣነጺሩ። መንግስቲ ኢራን ኣብ መወዳእታ ዝሓለፈ ዓመት ኣብ ሃገሩ ዝተወልዐ ህዝባዊ ናዕብን ዕግርግርን ኢድ ሃገራት ምዕራብ ከም ዝነበሮ ኣብ እዋኑ ምውቃሱ ኣይርሳዕን። ምትፍናን ሃገራት ምዕራብን ኢራንን ብፍላይ ካብ ዝሓለፈ ቀረባ ዓመታት እናኸረረ ከም ዝመጸ ጸብጻባት የረድኡ። ኣብ ፈለማ ሰሙን ናይዚ ወርሒ ኣብ ቱርክን ሶርያን ብዝተኸስተ 7.8 ሬክተር ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 50,000 ከም ዝበጽሐ ጸብጻባት ሓቢሮም። ኣብ ቱርኪ ልዕሊ 44,000፣ ኣብ ሶርያ ድማ ልዕሊ 6,000 ሰባት ህይወቶም ከም ዝሰኣኑ እዮም እቶም ጸብጻባት ዝገልጹ። ገና ብፍርስራስ ህንጻታት ዝተደብዩ ግዳያት ክህልዉ ከም ዝኽእሉ እውን መንግስታት ክልቲአን ሃገራት ኣፍሊጦም ኣለዉ። እቲ ብ6 ለካቲት ዘጋጠመ ኣብ ታሪኽ ቱርክን ሶርያን ዝኸፍአ ምዃኑ ዝተጠቕሰ ምንቅጥቃጥ ምድሪ ናይ ቢልዮናት ዶላር ቁጠባዊ ክሳራ ከም ዘውረደ፣ ከም ሳዕቤኑ ኣስታት 30 ሚልዮን ሰባት ብኣሉታ ከም ዝተጸልዉ ተገሊጹ ኣሎ። ነቲ ቀዳማይ ምንቅጥቃጥ ስዒቡ ዝተኸስተ ልዕሊ 9,000 ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘዕበዮ ተፈሊጡ። መንግስቲ ናይጄርያ ጸጥታዊ ውሕስነት ናይቲ ሎም 25 ለካቲት ዝካየድ ዘሎ ፕሬዚደንታውን ባይቶኣውን ምርጫ ንምርግጋጽ ምስ ጎረባብቲ ሃገራት ዘራኽብ ናይ መሬት ዶባት ክዕጾ ትእዛዝ ኣመሓላሊፉ። እቲ መንግስቲ ነዚ ስጉምቲ እዚ ዝወስድ ዘሎ ብሕቡእ ክኣቱ ዝተፈተነ ልዕሊ 6,000 ቱሚዩን መድመጺ ካርድን ወረቐት መንነትን ዝርከቦ ዝተፈላለየ ዘይሕጋዊ ሰነዳት ድሕሪ ምትሓዙ እዩ። ፕሬዚደንት ሙሃመዱ ቡሃሪ ኣብ ዝሃቦ መግለጺ፣ ኣብ እዋን ምርጫን ምግላጽ ውጽኢትን ክለዓል ንዝኽእል ናዕብን ዕግርግርን ንምግታእ ኣሃዱታት ጸጥታ ኣበርቲዖም ክሰርሑ ጸዊዑ ኣሎ። እዚ ናይ ሎሚ ዓመት ምርጫ ካብ 1999 እቲ ዝለዓለ ተወዳዳርነት ዝተራእየሉ ምዃኑ ይግለጽ። ኣብታ ሃገር ኣብ ልዕሊ በርጌስን መድመጺ ማእከላትን ዝካየድ መጥቃዕታት ነቲ ምርጫ ከይዓናቕፎ ተሰጊኡ ምጽንሑ ይሕበር። ፕሬዚደንት ኣሜሪካ ጆ ባይደን ብዛዕባ እቲ ምርጫ ዝሃቦ መግለጺ፣ ግዳማዊ ምትእትታው ካብ ቀንዲ ስግኣታት ናይቲ ምርጫ ምዃኑ እዮም ተንተንቲ ህሉው ኩነታት ዝእምቱ። ብ24 ለካቲት ብማዳጋስካር ገይሩ ናብ ወሰናስን ሞዛምቢክ ዝተጸግዐ ህቦብላዊ ማዕበል ፍሬድ ሰብኣውን ንዋታውን ክሳራታት ከም ዘውረደ ተቓሊሑ። ምስቲ ባህርያዊ ሓደጋ ብዝተኣሳሰር ልዕሊ 78,000 ዜጋታት ብኣሉታ ተጸልዮም ከም ዘለዉ ዝጠቕሱ ሰብ መዚ ሲቪላዊ ድሕነት ማዳጋስካር፣ ብውሕዱ ሸውዓተ ሰባት ከም ዝሞቱን ኣብ ልዕሊ ኣባይትን ትሕተ ቅርጽን ዕንወት ከም ዝወረደን ገሊጾም። እዚ ከምዚ ኢሉ እንከሎ፣ መንግስቲ ሞዛምቢክ በቲ ባህርያዊ ሓደጋ ዝወርድ ዕንወት ንምንካይ ወደብ ቤራ ስርሑ ደው ከብል፣ ከምኡውን ዜጋታት ናብ ውሑስ ከባቢ ክግዕዙ ጸዊዑ ኣሎ። ማዕበል ፍሬድ 130 ኪሎ ሜተር ኣብ ሰዓት ብዝሕንበብ ንፋስ ተደፊኡ ብ21 ለካቲት ኣብ ደሴታዊት ሃገር ማውሪሸስ ኣብ ዝበጽሓሉ ሰብኣውን ንዋታውን ክሳራታት ከም ዘወረደ ይዝከር። ኣብ ደቡባዊ ምዕራብ ህንዳዊ ውቅያኖስ ኣብ ወርሒ ሕዳር ክሳዕ ሚያዝያ ኣብ ዘሎ እዋን ብውሕዱ 10 ሓደጋታት ህቦብላ ማዕበል ከም ዝኽሰት ጸብጻባት የነጽሩ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ራብዓይ ምዱብ ኣኼብኡ ኣቃኒዑ። ኣብ ምምሕዳር ከባቢ ዓዲ ዑመር ንኡስ ዞባ ተሰነይ ዘጋጠመ ባርዕ ሓዊ ኣብ ጫካታት ጉድኣት ኣውሪዱ። ብምትሕብባር ኤርትራውያንን ጀርመናውያንን ክኢላታት ኣብ ሆስፒታል ሓሊበት ንግዳያት ቃጸሎ መጥባሕቲ ይካየድ ኣሎ። ብርክት ዝበላ ሃገራት ኤውሮጳ ኣብ ልዕሊ ሩስያ ይውሰድ ንዘሎ ናይ እገዳ ስጉምታት ይቃወማ ኣለዋ። ተጻብኦታት ሃገራት ምዕራብ ንሃገሩ ዘይተደልየ ስጉምቲ ክትወስድ ክደፋፍኣ ምዃኑ መንግስቲ ኢራን ኣጠንቂቑ። ኣብ ቱርክን ሶርያን ብዝተኸስተ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 50,000 በጺሑ። ንሎሚ ቀዳም 25 ለካቲት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ በዚ ተፈጺሙ ኣሎ። ብሩኽ መዓልቲ።